لومي مدبنا حزاتنا تنقود نابتان دحريت تمليسا كفرس راس غواغوانا خلاي وقع علم تلعيلا لومي أبلع العالمنا عبي صلوا زلوا حيال هاجريا نام مدري جرمن كبهال كله نبوزحات سبات أبا أمرهم قدامي متزن كحكح سلي اتي فتم زخنة نايم هندسنا طبابن سنة سرعتنيو اتم بعالم درجة زلنا زلهم نايم مكاين براندتات كم بعال مرسيدس BMW بورشن اودين ويدما اتي فتنا درزي بلو أب عالم بفلين نتوزدكس ناي أوتوبان عودو قرناتاتيو نجرجن جرمن مالت فابريكاتاتن مكاين ترايديا هيوت أب جرمن نبرتان لحدش مزاتن حقنيا قصو كما يمثل كابتي تاريخن نايسنت ببناتنتن زمناونتن بحارس تواهدلو ناي برلين هيو جميرنا كساب اتي حقن سرعتن فتصم نقوس زخونلو معالتاوي ناي سرح نرون دباب كندسو سينا ابزي فيديزي نبزحات سبات بروز يكون اللوم حبو حقتات جرمن كنقركم ايه اتي سبات زفرحو ناي معالتاو نروز ايتات ويدما كوست اوف ليفينج كما يمثل بحق دي تمرتي بنيتا زوهب اتي نقول لسبزة سكف عبي ناي بروكراسين ورقة متصاودياخا كمي غيركا يسجر اتي جرمناويان بطبق يزحلوو فولي ناي سنبت عرفتن ناي سراح كبابن سباوي مسلاتن بسفحو كنرينا نجرمن كم تقماتا يكونكم كاوشتك تفلطوان تدليكم ازي فيديزي نخلو حتتاتكم ملسي حيزولو مسانا تصنحو جرمن حانتا عباي بوليتيكاويت ويقطباويت ما اخل تراي هيكونتن فيدرالاويت هاجر كم مخانامتن نتن عبيت كتماتات ببناي بعلن فولي تاريخ منتن تسألوان زفلتاي كابزياتن تقدميتي رئيس ختم برلينيا برلين ناي تاريخ سنت ببن ناي التحساس بانات ماخلية كاب كل خرنعات علم نزلو مناسي سنت ببنياتاتن تمهارون وفليز حفوقت كتمايا إذا كتمازيا كابتي ناي بوليتيكان زحلوق ان تاريخ وطيا لومي ناي فلسفنان ناي بهالي وزهنتن ملكت كوينالا اب برلين كتنبر كلخا زخون سب بزعبا كرادناخا عليتكا ويأنبابراخا قدسنت يبلون كل سب ناي بعلنا تسنت حيزو يزنبر ناب دبوب نديب مسن نبل لما ناب تحابتام باهلاويتن بعلم لخا درجة بلوت سمزلوا كتما مونيك نرخبا مونيك رئيس كتما ناي تعبي زوبا بافاريا ايا إذا كتما زيا كاب برلين فتوم استفلية ستارين زخبرن ناي نرود بابلوا مونيك بناي تاريخ تباقا تراي زي كونس كم بعل BMW زامسلو عبيت تكالا زركبولا ناي قطبا حيلية اب نفسو كف عمد دما بمليون زغطور سبات كمل العالم نابزا كتما يموتو نسو دما نتيوري ناي اكتوبر فيست بهلاو بعلم تنباريو اب مونيك هيوت زيادة رقو وحسن هبتامنتو زرائلو نيو بهليك نعرف مو نابتي ناي عالمنا فاينانسن من قسقاسن كنكاين تدلينا دما مدارشانا كتما فرانكفرتيا فرانكفرت ناي اوروبا مانهاتان تباهلاون صوعيا مغنياتو اب جرمن ببزحي سماي تقسن زمناون هنصاتا زركبولا انكو كتما سلازخونت اذا كتما زيا ناي اوروبا ماخلاي بانك ويدما يوروبيان سنترال بانكن ناي جرمن عبي ناي رئيس مرعداغان ويدما ستوك اكسچينج زركبولا بوتايا فرانكفرت بسرحن بفاينانسن تنفع كتمايا نقدن علم لخر كباتن زفتو سب قدامي مرجعو فرانكفرتيا ناب سميناو كفال جرمن مسن انقساقس دما نتخاليت عباي كتما جرمن زخونت هامبرغ نرخبا هامبرغ ناي ماي ناي بحر ودبن ناي نقدن كتمايا كاب عالم لخا نقدي زوص عبيت مراخب زعرفالو ناي جرمن عبي معصويا هامبرغ بناي ماي متحلال في الدلدلات ويدما بريجس تفلت خوينا كاب فينوس نلعلي بزحي دلدلات زلوا كتمايا اتي ناي بحر عيرن ناي نقدي بهلن زمناوي ناي مونيسيباليتي هنصاتاتن نهامبرغ فولي ناي نروزنا هبا إذا كله بزهانت زي نفسه وكف حدش متعي وينبرتي عبي ناي مرجع عدل فتريو تاريخ سنة بابن ناتسنتن تدليخا برلين تبيكا هابتي تسطتان صنع بهلن تمريزخا مونيك مودادر تيبلان فاينانسن علم لخسرحن تدليخا فرانكفرت اللاتكا ناي بحر تباقن نقدن تمريزخا دما هامبرغ تتبيكا نجرجن عبيت كتماتا جرمن بسنك باز حزبي كراي غزاوتي مبزان خبر يمتصلو سلازي دمايو لومي سبات نابتناناش كتماتات كتراتن كغعزوز مرتو زلو ابز قصر عنقصنا دما ازو خلو بزهانت كتماتات زلو هاجر معالتاو نرؤو بحقن بسرعتن كمي كم زم حدر كنرينا مسانا صنحو اب جرمن حد شوت كتجمر كلاخا اب سمناو منقسقاس كايخون معالتاو زمدناتاتكا بترغاغامي تسمعون
ክትለምዶ ዘለካን ሓደ ዓቢ ወርቃዊ ቃል ኣሎ ኦርዲንግ ሙሱት ዛይን ትርጉሙ ስርዓት ክህለልዎ ወይ ስሩዕነት ግዴታ እዩ ማለት እዩ እዚ ቃል እዚ እንጀርመናውያን ቀሊል ምስላ ኣይኮነን ሱር ሰደደ ናይ ህይወት ፍልስፍናን ናይ ማሕበራዊ ኑሮ መምርሕን እዩ ኣብዚ ሃገር እዚ ሕግን ስርዓትን ንጉስ እዩ ካብ ኣገባብ ኣጓሕፋ ጓሓፍ ጀሚርካ ክሳብ ኣብ ህዝባዊ ቦታታት ከመይ ጌርካ ከም እትመላለስ ኩሉ ነገር ዝተጻሓፈን ኩሉ ሰብ ማዕረግ ክተሎ ዝግደደሉን ስርዓት ኣሎ ነዚ ስርዓት እዚ ምኽባር ማለት ንባዕልኻን ንማሕበረሰብካን ክብሪ ከም ምሃብ እዩ ዝውሰድ ኣብ ጀርመን ሰዓት ምኽባር ወይ ድማ ፓንክቹዋሊቲ ከም ሓደ ካብቶም ዝለዓሉ ሰብኣዊ ክብርታት እዩ ዝረአ ኣብዚ ሃገር ቆፀራ እንተሃሊካ ምስ ሓኪም ምስ መንግስታዊ ቤት ጽሕፈት ወይ ድማ ምስ ማሓዛኻ ልክዕ ኣብታ ዝተባሃለት ደቂቃ ክትርከብ ኣለካ ልክዕ ሰዓትካ ሓሊኻ ምምፃእ መርኣያ ስነ ስርዓትካን ንጊዜ ካልኦት ሰባት ዘለካ ክብርን እዩ 5 ደቂቃ ኣርፊድካ ምምፃእ ከም ዓብይ ነውሪ ስእነት ሓላፍነትን ምግዳፍ ስርዓትን እዩ ዝቁፀር እዚ ሰዓት ምኽባር እዚ ኣብ መዓልታዊ ናይ መጓዓዝያ ስርዓት እውን ብግልፂ ይረአ እዩ እቶም ዓበይቲ ባቡራትን ኣውቶቡሳትን ኣብቲ መደበኛ ሰሌዳ መዓልታዊ ጉዕዞታትን ልክዕ ኣብታ ዝተወሰነ ደቂቃ እየን ዝበፅሓን ዝብገሳን ካልእ ሓድሽ መጻኢ ሰብ ክግረመሉን ክመሃሮን ዘሎ ግዴታ ድማ እቲ ኣዝዩ ጽኑዕ ዝኾነ ናይ ጓሓፍ ምፍልላይ ወይ ድማ ሪሳይክሊንግ ስርዓት እዩ ኣብ ጀርመን ጓሓፍ ተወርዊሩ ኣይድርበን ወረቀትን ካርቶንን ፕላስቲክን ናይ ቆርቆሮ አንቀጻትን ጥርሙዛትን ብርጭቆታትን ከም ሕብራቶም ተፈላለዮም ከምኡ እውን ናይ ምግቢ ተረፍን ብስብስባትን በብመጠን ፈላሊኻ ኣብ ናይ ባዕሎም ፍሉያት ባልዲታት ምድርባይ ሕጋዊ ግዴታ እዩ ነዚ ስርዓት እዚ ዘይምኽባር ወይ ጓሓፍ ብዘይ ስርዓት ምድርባይ ዓብዪ ናይ ገንዘብ መቕጻዕቲ ከስዕብ ይኽእል እዩ እዚ ጻዕሪ እዚ ግን ንጀርመን ሓንቲ ካብተን ኣብ ዓለምና ንኣከባቢያን ንተፈጥሮን ብሉፅ ጽሬት ዘለዎን ሃገራት ክትከውን ኣኽኢልዋ ኣሎ እዚ ኩሉ ጽኑዕ ሕግታትን ስነ ስርዓትን ግን ንምንታይ እዩ ተደልዩ መልሱ ቀሊል እዩ ንማሕበራዊ ምርግጋእ ንኹሉ ሰብ ዝሰማማዕ ናይ ሓባር ህይወት ምፍጣርን ንህዝባዊ ጸጥታን እዩ ኣብ ጀርመን ዘሎ ናይ ጸጥታን ድሕንነትን ደረጃ ኣዝዩ ልዑል እዩ መብዛሕትኡ ግዜ ንጎሆ ይኹን ምሸት ኣብ ዓበይቲ ከተማታት ይኹን ኣብ ኣናእሽቱ ቁሸታት ብሰላምን ብዘይ ስጋኣትን ክትጓዓዝ ትኽእል ኢኻ ሕጊ ንኹሉ ሰብ ማዕረ ስለ ዝሕሉ ሰባት ኣብ ሕድሕዶም ዘለዎም ናይ እምነት ደረጃ ልዑል እዩ ኣብዚ ሃገር እዚ ሕጊ ንምፍራሕ ዘይኮነስ ነፍሲ ወከፍ ዜጋ ነባርን ርጉእ ውሑስን ሰላማውን ናብራ ንምሃብ ዝተሓንፀፀ ጽላል እዩ ኣብ ዝቐፅል አንቀጽና ድማ እዚ ስርዓት እዚ ኣብ ናይ መዓልታዊ ዕዳጋን ወጻኢታት ኑሮን ቁጠባዊ ሓቅታትን ከመይ ከም ዝጸባረቕ ክንርኢ ኢና ምሳና ጽንሑ ናብቲ ንኹሉ ሰብ ብቐጥታ ዝጸሉ ናይ ቁጠባን መዓልታዊ ወጻኢታትን ሓቅታት ክንሰግር ጀርመን ሓያል ቁጠባ ዘለዎ ሃገር እኳ እንተኾነት ማእኸላዊ ዋጋ ኑሮ ወይ ድማ ኮስት ኦፍ ሊቪንግ ካብ ሃገራት ከም ዓዲ እንግሊዝ ምስ እትነጻጸር ግን ዝተመጣጠነ እዩ ይኹን እምበር ኣብዚ እዋን እዚ ሓደ ሓድሽ መጻኢ ሰብ ዘጋጥሞ ዝዓበየ ቁጠባዊ ብድሆ ክራይ ገዛ ወይ ድማ ሃውሲንግ እዩ ኣብ ዓበይቲ ከተማታት ከም ሙኒክ ፍራንክፈርት ወይ በርሊን ዝተመጣጠነ ዋጋ ዘለዎ ገዛ ምርካብ ኣዝዩ ኣጸጋሚ ኮይኑ ኣሎ ኣብ ጀርመን ክራይ ገዛ ክልተ ዓይነታት ጽዋዕ ኣለዎ እቲ ቀዳማይ ካልት ሚተ ወይ ዝሑል ክራይ ኮይኑ ንዋጋ እቲ ገዛ ጥራይ ዘጠቓልል እዩ እቲ ካልኣይ ድማ ዋርም ሚተ ወይ ውዒ ክራይ ይበሃል ንሱ ድማ ምስ ናይ መውዓይ ገዛ ወይ ድማ ሂቲንግ ማይን መናፈሻ ጽሬትን ዝሓወሰ መወዳእታት ትኸፍሎ ሙሉእ ክፍሊት እዩ ካብ ክራይ ገዛ ወጻኢ ዘሎ ናይ ምግቢ ወጻኢታት ግን ኣብ ጀርመን ኣዝዩ ዝተሓተን ህዝቢ ዘይማርን እዩ ምኽንያቱ ድማ እቶም ኣብ መላእ ዓለም ጽልዎም ዘስፋሕፍሑ ርካሽ ሱፐርማርኬታት ወይ ዲስካውንተርስ ከም በዓል ኣልዲ ሊድል ፔንን ኔቶን መበቆሎም ካብ ጀርመን ስለ ዝኾነ እዩ እዚኣቶም ኣብ ውሽጢ ሃገር ዘለዎም ናይ ዋጋ ውድድር ልዑል ብምዃኑ ዜጋታት መዓልታዊ ዘድልዮም ጸባ ባኒ ስጋ ኣሕምልትን ፍረታትን ብጣዕሚ ሕሱር ብዝኾነ ዋጋ ክረኽቡ ይኽእሉ እዮም ንዝለዓለ ጽሬትን ፍርያትን ዝደልዩ ሰባት ድማ ከም በዓል ሬውን ኤዴካን ዝኣመሰሉ ቁሩብ ዋጋ ዝውስኹ ሱፐርማርኬታት ኣለዉ ብሓፈሻ ንሓደ ሰብ ወርሓዊ ናይ ምግቢ ወጻኢኡ ካብ 200 ክሳብ 300 ዩሮ ክሓልፍ ኣይኽእልን እዩ ኣብ ጀርመን ዕዳጋ ክትገብር ከለኻ ክትፈልጦ ዘለካ ፍሉይ ናይ ቁጠባን ከባብያዊ ሓልዮትን ስርዓት ኣሎ ንሱ ድማ ፒፋንድ ይበሃል ኣብ ሱፐርማርኬት ዝኾነ ናይ ፕላስቲክ ማይ ጥርሙዝ ቢራ ወይ ናይ ቆርቆሮ መስተ ክትዕድግ ከለኻ ኣብ ልዕሊ እቲ መደበኛ ዋጋ ናይቲ መስተ ተወሳኺ ካብ 8 ክሳብ 25 ሳንቲም ፒፋንድ ትኸፍል ኢኻ እዚ ገንዘብ እዚ ናይቲ ሒሳብ መትሓዚ እዩ ነቲ ዝሰተኻዮ ጥርሙዝ ከይደርበኻ ሒዝካ ናብ ሱፐርማርኬት ተመሊስካ ኣብ ውሽጢ እቲ ፍሉይ ናይ መልሲ ማሽን ወይ ድማ ፒፋንድ ኣውቶማት ከተእትዎ ከለኻ ግን እቲ ማሽን
ነቲ ዝኸፈልካዮ ሳንቲም ሙሉእ ብሙሉእ ብናይ ወረቀት ኩፖን ገይሩ ይምልሰልካ። ነዚ ኩፖን ሒዝካ ናብቲ ከፋሊ ብምኻድ ገንዘብካ ክትቕበል ወይ ዕዳጋ ክትገብረሉ ትኽእል ኢኻ። ካልእ ንወጻእታት ኑሮ ኣዝዩ ዘቃልል ዓብዪ ቁጠባዊ ብልጫ ድማ እቲ ናይ ህዝባዊ መጓዓዝያ ወይ ድማ ፓብሊክ ትራንስፖርት ስርዓት እዩ። ኣብ ጀርመን መኪና ምምላኽ ወይ ብሕጊ ነዳዲ ምዕዳግ ግዴታ ኣይኮነን። እቶም ኣብ ውሽጢ ከተማታት ዝንቀሳቐሱ ባቡራት፣ ትራምን ኣውቶቡሳትን ንኹሉ ቦታ ብቐሊሉ ዘራኽቡ እዮም። ብፍላይ ድማ መንግስቲ ጀርመን ዶችላንድ ቲኬት ወይ ናይ 49 ዩሮ ቲኬት ካብ ዘተኣታቱ ጀሚሩ ሰባት ብወርሒ 49 ዩሮ ጥራይ ብምኽፋል ኣብ መላእ ጀርመን ዝርከቡ ኩሎም ናይ ከባቢያዊ ባቡራትን ህዝባዊ መጓዓዝያታትን ብዘይ ገደብ ክጥቀሙ ይኽእሉ እዮም። እዚ ድማ ንተምሃሮን ሰራሕተኛታትን ካብ ዓብዪ ናይ መጓዓዝያ ወጻእታት ዘድሓነ ዓብዪ ረብሓ እዩ። ኣብ መወዳእታ ኣብ ጀርመን ዘሎ ናይ ቁጠባ ወሰን ክለዓል ከሎ ብሕጊ ግዴታ ዝኾነ ናይ ጥዕና መድሕን ክጥቀስ ኣሎ። ኣብዛ ሃገር ብዘይ ናይ ጥዕና መድሕን ክትነብር ፍጹም ኣይፍቀድን እዩ። ሓደ ሰብ ስራሕ ክሕዝ ከሎ ካብቲ ዝረኽቦ ወርሓዊ ደሞዙ ፍርቂ ንሱ ፍርቂ ድማ እቲ ዘስርሖ ትካል ብሓባር ብቐጥታ ነቲ ናይ ጥዕና መድሕን ይኸፍልዎ። እዚ ክፍሊት እዚ ካብ ደሞዝካ ስለ ዝቁረጽ ዋጋኡ ልዑል ክመስል ይኽእል እዩ። ነገር ግን እቲ ዝህበካ ማሕበራዊ ዋሕስ መወዳድርቲ የብሉን። ዝኾነ ዓይነት ሕማም ናይ ሓኪም ቆፀራ፣ መድሓኒት ወይ ዓበይቲ ናይ ሆስፒታል መጥባሕትታት ወይ ድማ ሰርጀሪ ምስ ዘጋጥመካ እቲ መድሕን ሙሉእ ብሙሉእ ስለ ዝሽፍኖ ብሰንኪ ሕክምና ኣብ ዕዳጋ ወይ ቁጠባዊ ቁልውሎ ክትወድቕ ይትኽእልን ኢኻ። ናብቲ ናይዚ ሃገር ዓብዪ ዓንዲ ዝኾነ ስርዓት ትምህርቲ ክንሰግር። ጀርመን ኣብ ዓለም ካብቶም ዝበለጹን ስም ዝወጸሎም ናይ ትምህርቲ ትካላት ዝርከቡላ ሃገር እያ። ነገር ግን እቲ ዝዓበየን ንኹሉ ሰብ ዘገርምን ብልጫ ላዕለዋይ ትምህርቲ ወይ ዩኒቨርሲቲ ንኹሉ ሰብ ናይ ውሽጢ ሃገር ዜጋታት ይኹን ንዓለም ለኸ ተምሃሮ ሙሉእ ብሙሉእ ብነፃ ምዃኑ እዩ። መንግስቲ ጀርመን ትምህርቲ ከም መሸጣ ወይ ድማ ኮመርሻል ዓንቀጽ ዘይኮነስ ከም ሰብኣዊ መሰልን ንመጻኢ ቁጠባ ዝግበር ወፍርን እዩ ዝርዮ። ተምሃሮ ኣብ ሰሚስተር ሓንሳብ ጥራይ ንናይ ምምላስ ትኬትን ናይ ተምሃሮ ማሕበርን ዝኸውን ንእሽቶ ክፍሊት ካብ 200 ክሳብ 400 ዩሮ ጥራይ ብምኽፋል ብሉጽን ዓለም ለኸ ተፈላጥነት ዘለዎን ትምህርቲ ክረኽቡ ይኽእሉ እዮም። ካብቲ ስሩዕ ናይ ዩኒቨርሲቲ ትምህርቲ ወጻኢ ጀርመን ብሉጽን ፍሉይ ናይ ሞያ መንገዲ ኣለዋ። ንሱ ድማ ኣውስቢልዲንግ ወይ ድማ ናይ 2 ዓመት ተወሃሃዲ ሞያዊ ስልጠና ይበሃል። እዚ ስርዓት እዚ ምስጢር እቲ ድልዱል ቁጠባን ትሑት ናይ ስራሕ ስእነትን ጀርመን እዩ። ኣብ ስልጠና እዚ ሓደ ሰብ 3 መዓልቲ ኣብ ስራሕ ወይ ድማ ኣብ ሓደ ፋብሪካ፣ ቤት ጽሕፈት ወይ ሆስፒታል ብተግባር ክሰርሕ ከሎ 2 መዓልቲ ድማ ኣብ ሞያዊ ቤት ትምህርቲ ቲዮሪ ይመሃር። እቲ ዘገርም ነገር ድማ እናተምሃርካ ልክዕ ከም ሰራሕተኛ ወርሓዊ ደሞዝ ትኽፈል ኢኻ። እዚ ስልጠና እዚ ንኹሉ ዓይነት ሞያታት ካብ ሜካኒክ፣ ነርስ ክሳብ ናይ ባንክ ሰራሕተኛ ወይ አይቲ ዘጠቃልል ኮይኑ ምስ ወዳእኻ እውን ቀጥታ ናይ ስራሕ ዕድል ውሑስ እዩ። ኣብ ጀርመን ክትመሃር፣ ክትሰርሕ ወይ ማሕበራዊ ህይወት ክህልወካ እንተደሊኻ ክትዘግሮ ዘለካ እቲ ዝዓበየ ማዕጾ ቋንቋ ጀርመን ደች እዩ። ጀርመናውያን ብዛዕባ ቋንቋኦም ኣዝዮም ሕቡራት እዮም። ኣብ ዓበይቲ ናይ አይቲ ትካላት እንግሊዝኛ ክትጥቀም ትኽእል ኢኻ። ነገር ግን ንመዓልታዊ ኑሮ፣ ንዕዳጋ፣ ምስ ጎረባብትን ምዕላልን ብፍላይ ድማ ኣብ ስራሕ ቦታ ንቕድሚት ንምስጓምን ቋንቋ ጀርመን ምምሃር ፍጹም ግዴታ እዩ። ቋንቋ ጀርመን ኣብ መጀመርታ ብሰንኪ ሰዋስው ወይ ድማ ግራመር ቃላት ቁሩብ ከቢድ ክመስል ይኽእል እዩ። ነገር ግን ሓንሳብ ዓቕሊ ጌርካ ምስ ለመድካዮ ኣብ ውሽጢ እቲ ማሕበረሰብ ሙሉእ ተቐባልነት ንምርካብን ሓድሽ ማዕጾ ዕድላት ንምኽፋትን እቲ እንኮ መፍትሕ ንሱ እዩ። ትምህርትን ስራሕን ጽቡቕ እኳ እንተኾነ ኣብ ጀርመን ሓድሽ ህይወት ዝጅምር ዝኾነ ሰብ ዘጋጥሞ ዓብዪ ናይ ርእሲ ሕማም ብድሆ ኣሎ። ንሱ ድማ እቲ ኣዝዩ ዝተሓላለኸ ናይ ቢሮክራሲ ስርዓት እዩ። ጀርመን ኣብ ዓለም ካብተን ብሉጻት ናይ ዲጂታል ቴክኖሎጂ ሃገራት ክትከውን ከላ ኣብ ጉዳይ መንግስታዊ ስራሕ ግን ሕጂ እውን ብናይ ወረቀትን ፖስታን ስራሕ እትኣምን ጥንታዊት ሃገር እያ። ዝኾነ ነገር ካብ ቪዛ ምሕዳስ፣ ገዛ ምስራዝ፣ ባንኪ ምኽፋት ክሳብ ናይ ኢንሹራንስ ጉዳያት ኩሉ ብደብዳቤ እዩ ዝመጸካ። ነፍሲ ወከፍ ሰብ ኣብ ገዙ ዓበይቲ ናይ ፋይል መዛግብቲ ክህልዎ ግዴታ እዩ። ምስ መንግስታዊ ቤት ጽሕፈት ወይ ድማ AMT ቆፀራ መሓዝን ወረቀት ምምላእን ድማ ዓብዪ ዓቕልን ቆራጽነትን ዝሓትት ፈታን መንገዲ እዩ። ነዚ ቢሮክራሲ ዝሰጌርካ ናብ ስራሕ ዓለም ምስ ኣተኻ ግን ዘገርም ናይ ስራሕ ባህሊ ኢኻ ትረክብ። ኣብ ጀርመን ስራሕ ቦታ ብስነ ስርዓትን ብትግሃትን ዝተመልአ እዩ። ጀርመናውያን ኣብ ስራሕ ሰዓቶም ኣየባኽኑን እዮም። ዋዛ ወይ ናይ ግዜ ምጥፋእ የለን። ኩሉ ሰብ ልክዕ ከም መኪና ስራሕ የሳልጥ። ነገር ግን እቲ ብሉጽ ነገር ሰዓት 5 ድሕሪ ቀትሪ ምስ ኮነ ስራሕ ፍጹም ይውዳእ እዩ። ካብ ስራሕ ሰዓት ወጻኢ ሓላኣኻ ክድውለልካ
ወይ ኢሜል ክሰደልካ ሕጋዊ መሰል የብሉን። ፋየር አበንድ ይበሃል። ትርጉሙ ናይ ስራሕ መወዳእታ ሰዓት ማለት እዩ። ስራሕ እዩ። ናይ ብሕቲ ህይወትን ዕረፍትን ድማ ብሕቲ እዩ። እዚ ሚዛን እዚ ሰራሕተኛታት ጸቕጢ ከይበዝሖም ርጉእ ህይወት ክመርሑ ይሕግዞም እዩ። ኣብ ጀርመን ነዊሕ ዘመናት ጸኒዑ ዝጸንሐ ብሕጊ እውን ጽኑዕ ዕቁባ ዝግበረሉ ፍሉይ ናይ ማሕበራዊ ህይወት ክፋል ኣሎ። ንሱ ድማ መዓልቲ ሰንበት ወይ ድማ ሶንታግ እዩ። ሰንበት ኣብ ጀርመን ተራ መወዳእታ ሰሙን ወይ ድማ ዊከንድ ጥራይ ኣይኮነን። ሮታግ ወይ ድማ መዓልታዊ ህድኣትን ዕረፍትን ተባሂላ እያ ትፍለጥ። እዚ ስርዓት እዚ ሰባት ካብቲ መዓልታዊ ዘጋጥሞም ናይ ስራሕን ቁጠባን ውጥረት ወፂኦም ኣእምሮኦምን ኣካላቶምን ዘዕርፍሉ ፍጹም ህዱእ ድባብ ንምፍጣር ዝተሓንጸጸ እዩ። ኣብዚ መዓልቲ እዚ ኩላ ነገር ናብ ናይ ስቕታን ህድኣትን ዓለም እያ ተኣቱ። ኣብ መዓልቲ ሰንበት ሓደ ሓድሽ መጻኢ ሰብ ዘጋጥሞ ዓብይ ግርምታ ኩሎም ዓበይቲ ሱፐርማርኬታት ማለት ሊድል፣ ኣልዲ፣ ሬዊ፣ ናይ ክዳውንቲ ድኳናት፣ ሞላትን መጋዘናትን ሙሉእ ብሙሉእ ዓፀውቲ ምዃኖም እዩ። ኣብ ጀርመን ኣብ መዓልቲ ሰንበት ዕዳጋ ክትገብር ፍጹም ኣይትኽእልን ኢኻ። ክፉት ኮይኖም ክትረኽቦም እትኽእል ኣናእሽቱ ናይ ባኒ ድኳናት ንጎ ጥራይ፣ ከምኡ እውን ኣብ ናይ ነዳዲ መደብራት ኣብ ዓበይቲ ናይ ባቡር መደብራትን ዝርከቡ ኣናእሽቱ ድኳናት ጥራይ እዮም። ስለዚ ኩሉ ሰብ መዓልታዊ ምግቡን ዕዳጉን ቅድሚ ቀዳም ምሸት ሰዓት 8 ወይ 10 ምዝዛም ልሙድ ናይ ህይወት ልምዲ ገይርዎ ኣሎ። እዚ ናይ ህድኣት ሕጊ ኣብ ውሽጢ መንበሪ ገዛውቲ እውን ኣዝዩ ጽኑዕ እዩ። ኣብ መዓልቲ ሰንበት ኣብ ገዛኻ ኮንካ ዓው ዝበለ ሙዚቃ ምጽዋት፣ መኪና ምሕጻብ፣ ወረቀት ወይ ክዳን ንምንጋፍ ዓው ዝበለ ድምፂ ምፍጣር ወይ ድማ መንደቕ ንምውቃዕ ናይ ኤሌክትሪክ መሳርሕታት ወይ ድማ ድሪል ምጥቃም ብሕጊ ፍጹም ዝተኸልኸለ እዩ። ጎረባብትኻ ናይ ምርባሽ ስምዒት እንተሃልይዎም ቀጥታ ናብ ፖሊስ ክድውሉ ወይ ክጠርዑ ሕጋዊ መሰል ኣለዎም። እዚ ሕጊ እዚ ሰባት ኣብ ገዝኦም ብሰላም ክነብሩን ንመሰል ዕረፍቲ ካልኦት ክተሓጋገዙን ዝገብር ዓብይ ናይ ማሕበራዊ ስምምዕ ዓንዲ እዩ። ጀርመናውያን ኣብ መዓልቲ ሰንበት ከመይ ገይሮም ግዜኦም ከም ዘሕልፉ ጽቡቕ ገይሮም ይፈልጡ እዮም። ሓደ ካብቶም ኣዝዮም ፍሉጣት ናይ ሰንበት ባህልታት ካፌን ኩኸን ወይ ድማ ቡንን ኬክን ይበሃል እዩ። ድሕሪ ቀትሪ ሰዓት 3 ወይ 4 ምስ ኮነ ስድራ ቤታት ወይ ማሓዙት ብሓባር ተኣኪቦም ዝተፈላለዩ ናይ ፍረታት ኬክ እናበልዑ ቡን ወይ ሻሂ እናሰተዩ ይዕልሉ። እዚ ግዜ እዚ ማሕበራዊ ዝምድናታት ንምድልዳልን ካብቲ ናይ ቴሌፎንን ዲጂታል ዓለምን ርሒቕካ ምስ ፈተውትኻ ሓቀኛ ግዜ ንምሕላፍን ዝሕግዝ ፍቱው ልምዲ እዩ። ካብ ገዛ ወጻኢ ድማ ሰንበት ናይ መኻድ ወይ ምስ ተፈጥሮ ዝተኣሳሰረሉ መዓልቲ እዩ። ጀርመናውያን ተፈጥሮን ጉዕዞ እግርን ኣዝዮም እዮም ዝፈትዉ። ኣብ መዓልቲ ሰንበት ኩሎም ናይ ከተማ ፓርክታት፣ ናይ ዱር መንገድታትን ቃላያትን ብሰባትን ብስክሌት ዝዝውሩን ዝመልኡ እዮም። ሰባት ምስ ስድራ ቤቶም ምስ ቆልዑቶምን ኣኻልብቶምን ኮይኖም ንሰዓታት ይጓዓዙ። እዚ ኩሉ ጻዕር ድማ ነቲ ንጽባሒት ሶኒ ዝጅምር ሓድሽ ናይ ስራሕን ትምህርትን ሰሙን ሓድሽ ሓይልን ተነቃቃሕነትን ንምርካብ ዝሕግዝ ዓብይ ናይ ህይወት ሚዛን ወይ ድማ ወርክ ላይፍ ባላንስ እዩ። ነዚ ኩሉ ዝረኣናዮ ዑደት ብሓባር ክንጠቕልሎ ከለና ህይወት ኣብ ጀርመን ፍጹም ዝተመጣጠነ ናይ ክልተ ገጽ ምስሊ እዩ ዘለዎ። በቲ ሓደ ገጽ እቲ ጽኑዕ ክሊማ ብፍላይ እቲ ነዊሕን ዝሑልን ክረምቲ፣ እቲ ንምምሃሮ ዓብይ ጻዕሪ ዝሓትት ቋንቋ ጀርመን፣ ከምኡ እውን እቲ ነፍሲ ወከፍ ሰፈታን ዝኾነ ናይ ቢሮክራሲ ወረቀትን መጻወድያ ንሓደስቲ መጻእቲ ቀሊል ዘይኮነ ዓብይ ብድሆታት እዩ። ነገር ግን በቲ ካሊእ ገጽ ድማ እቲ ሕግን ስርዓትን ሓንሳብ ምስለ መድካዮ ዝህበካ ናይ መዓልታዊ ኑሮ ምርግጋእ፣ ልዑል ጸጥታ፣ ፍጹም ናይ ሰብኣዊ መሰላት ክብሪ፣ ከምኡ እውን እቲ ብነጻ ዝወሃብ ብሉጽ ትምህርቲ ነታ ሃገር መወዳደርቲ የብላን። ጀርመን ንኹሉ ሰብ እትሰማማዕ ሃገር እያ ማለት ግን ኣይኮነን። ኣብዚ ሃገር ክትነብር እንተደሊኻ ናይ ማሕበረሰብ ሕግታት ልዑል ክብሪ ክትህብ፣ ሰዓት ክትሕሉ፣ ስርዓት ኦርድኑን ክትቕበል፣ ከምኡ እውን ኣብ ስራሕ ቦታኻ ፍጹም ተኣማን ክትኸውን ኣለካ። ነዚኣቶም ክተማልእ እንተኽኢልካ ግን ጀርመን ንዓኻ ንስድራ ቤትካን ውሑስን ርጉእን መጻኢ እትህብ ብደረጃ ዓለም ካብቶም ብሉጻት መነባብሮ ወይ ድማ ኳሊቲ ኦፍ ላይፍ ዘለወን ሃገራት ዓለምና ሓንቲ ኮይና ክትረኽባ ኢኻ። እቲ ሃገር ዝህበካ ማሕበራዊ ዋሕስን ዕድላትን ድማ ነቲ ዝኸፈልካዮ ናይ ቋንቋን ናይ ጻዕርን ዋጋ ብምሉእ ዝክሕስ እዩ። ክቡራት ተዓዘብትና እቲ ብዛዕባ ህይወት ኣብ ጀርመን ዝነበረና ሰፊሕ ቪድዮ ኣብ መወዳእቱ በፂሑ ኣሎ። እዚ መደብ እዚ ንጀርመን ካብ ውሽጢ ኮንኩም ክትርእይዋ ሓድሽ ሓበሬታ እውን ክትቀስሙሉ ከም ዝሓገዘኩም ተስፋ ንገብር። እዚ ቪድዮ እዚ እንተፈቲኹምዎ ነቲ ቻናል ምሕጋዝ ላይክ ክትገብሩ፣ ዘለኩም ርእይቶ ወይ ሕቶታት ድማ ኣብ ታሕቲ ኮመንት ክትጽሕፉልና፣ ከምኡ እውን መጻኢ መሳጢ መደባትና
ቀጥታ ክበጽሐኩም ሰብስክራይብ ብምግባር ናይ ደወል ምልክት ንኽዋ ካብ ልቢ ይቐኒየልና ብኻልእ መሳጢ ርእሰ ጉዳይ ሒዝና ክሳብ ንራኸብ ሰላምን ጥዕናን ንኹልና ቻው